ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርሜኒ ሚድያ እዩ። ንሎሚ ረቡዕ 29 ሰነ ዘዳለናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ኣርእስታቶም ክነቐድም። ሽወደንን ፊንላንድን ምስ ፕሬዚደንት ቱርክ ክራኸባ እየን። ብዕሸሎም ኣሸገርቲ መግብታት ዝጥዕሙ ቆልዑ ካብ ኣለርጂ ከም ዝገላገሉ ሓደ መጽናዕቲ ኣመልኪቱ። ፌስቡክ ተኣፋፊ ሓበሬታ ሰባት ከም ዘይሰትር ሬድዮ ሽወደን ኣቃሊዓ። ሽወደን ምስ ብራዚል ኣብ ዘካየደቶ ግጥም መሸጣ ትኬት ክብረ ወሰን ሒዙ። ኣርእስተ ዜናታት ክትሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ቀዳመይቲ ሚኒስተር ሽወደን እታ ሃገር እትኸዶ ዘላ መስርሕ ምጽንባር ኔቶ ኣመልኪታ ምስ ፕሬዚደንታት ፊንላንድን ቱርክን ንመጀመርታ እዋን ገጽ ንገጽ ክትራኸብ እያ ተባሂሉ። እዚ ዝኸውን ዘሎ ቱርክ ከም ኣባል ወታደራዊ ሽርክነት ሰሜን ኣትላንቲክ መጠን ዘለዋ ድምፂ ናይ ምውዳቕ መሰል ተጠቒማ ንኣባልነት ሽወደንን ፊንላንድን ዓጊታ ብምህላዋ እዩ። ሰለስቲአን ሃገራት ቅድሚ እቲ ኣብ ማድሪድ ዝካየድ ጉባኤ ኔቶ ክራኸባ እየን ተባሂሉ ኣሎ። እዚ እናኾነ ቀዳማይ ሚኒስተር ኖርዌይ ዮናስ ጋር ስቶር ሽወደንን ፊንላንድን ኣብዚ ሰሙን ኣብ ማድሪድ ኣብ ዝካየድ ዋዕላ ኔቶ ኣብ ጉዳይ ኣባልነት እቲ ኪዳንን ፕሬዚደንት ኤርዶጋን ዘቕረቦ ቅድመ ኩነትን ኣመልኪቱ ፍታሕ ክረክብ ተስፋ ከም ዘለዎ ጋዜጣ ቪጂ ሓቢራ ኣላ። ስቶር ምስ ማግዳሌና ኣንደርሾንን ሚኒስትሮን ድሕሪ ምዝርራቡ ኣብ መንጎ ሽወደን፣ ፊንላንድን ቱርክን ብላዕላይ ደረጃ ዝርርብ ይካየድ ምህላውን ምጅማር እዚ ጉባኤ ፍታሕ ንምርካብ ሓደ ዕድል ምዃኑን ወሲኹ ገሊጹ ኣሎ። ዕሸላት ቆልዑ ካብ 3 ወርሖም ኣትሒዞም ጠስሚ ፉል፣ ጸባን እንቋቑሖን ከም ዝወስዱ ምግባር ካብ ቁጥዐ ኣካላት መግቢ ወይ ኣለርጂ ክከላኸለሎም ከም ዝኽእል ኣብ ትካል ካሮሊንስካ ከምኡውን ዩኒቨርሲቲ ኦስሎ ዝተገብሩ መጽናዕትታት ኣመልኪቶም። ዝርዝር እዚ መጽናዕቲ ኣብ ሳየንሳዊ መጽሔት ዘ ላንሴት ተሓቲሙ ኣሎ። ብመሰረት እዚ መጽናዕቲ 3 ወርሒ ዝዕድሚኦም ዕሸላት ን3 ኣዋርሕ ብውሕዱ 4 ሰዓት ኣብ ሰሙን እዚ መግብታት ብውሑድ መጠን ክወስዱ፣ ድሕሪኡ ኸኣ እዚ መግቢ ምስ ካልእ ዓይነታት እናተሓወሰ ከም ዝወስድዎ ከም ተገብረ እቲ መጽናዕቲ ኣመልኪቱ። እቶም ከምዚ ዝኣመሰለ ፈተነ እተገብረሎም ዕሸላት ቁጥዐ መግቢ ወይ ኣለርጂ ናይ ምምዕባል ተኽእሎኦም ብ50% ከም ዝጎደለ እቲ መጽናዕቲ ወሲኹ ከረጋግጽ ክኢሉ ኣሎ። ሬድዮ ሽወደን ናይ ሓሶት ኦንላይን ቤተ መድሃኒት ብምኽፋት ኣብ ዝገበረቶ ፈተነ ገዚፍ ትካል ማሕበራዊ ሚድያ ፌስቡክ ተኣፋፊ ሓበሬታ ከም ዘይድምስስ ከተረጋግጽ ምኽኣላ ገሊጻ ኣላ። እንተኾነ ግና ፌስቡክ ተኣፋፍን ግላውን ሓበሬታታት ሰባት ክድምስስ ብዝኽእል ኣገባብ ከም እተሃንጸ ምስ ሕክምና ወይ ጉዳይ ጾታዊ ርክብ ዝተሓሓዝ ሓበሬታታት ውልቀ ሰባት ከኣ ብቕጽበት ከም ዝድምስስ ሓቢሩ ኣሎ። ይኹን እምበር ፌስቡክ ብቋንቋ ሽወደን ዝኣትዉ ሓበሬታታት ከጻሪ ይኽእል ድዩ ንዝብል ሕቶ እቲ ትካል ዛጊት መልሲ ኣይሃበሉን ኣሎ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ትማል ምሸት ሽወደን ምስ ብራዚል ኣብ ሃገራዊ ስታድዮም ስቶክሆልም ኣብ ዘካየደቶ ምሕዝነታዊ ግጥም ኩዕሶ እግሪ ደቂ ኣንስትዮ 34,000 ትኬታት ከም እተሸጠ ሰደቓ ስፖርት ሬድዮ ሽወደን ኣመልኪታ። እዚ ኣብ ግጥም ደቂ ኣንስትዮ ኩዕሶ እግሪ ክብረ ወሰን ዝሓዘ ቁጽሪ መሸጣ ትኬት ክኸውን ከም ዝኽእል እታ ሬድዮ ወሲኻ ገሊጻ ኣላ። ኣብ 2019 ሃገራዊት ጋንታ ኩዕሶ እግሪ ሽወደን ምስ ጀርመን ኣብ እተራኸበትሉ ኣህጉራዊ ግጥም 25,882 ትኬታት ተሸይጡ ምንባሩ ጸብጻባት የመልክቱ። ኣብ መወዳእታ ዳይሬክተር ባይቶ ኖርዌይ ብፍቓዳ ካብ ስልጣና ወሪዳ። በዓል መዚ ምክልኻል ዳታ ኖርዌይ ንባይቶ ኖርዌይ ዘይቅርዑይ ድሕነት ቴክኖሎጂ ኮምፒውተር ከም ዝጥቀም ብምሕባር ናይ 2 ሚልዮን ኮሮና መቕጻዕቲ ድሕሪ ምብያኑ ዳይሬክተር ባይቶ ኖርዌይ ስቶሪንግ ማርያን ኣንድሪያንሰን ብፍቓዳ ካብ ስልጣና ኣውሪዳ ኣላ። ኣብ ነሓሰ 2020 ኣብ ባይቶ ኖርዌይ መጥቃዕቲ ሳይበር ከም ተገብረን ሩስያ ፈጻሚት ዝገበን ክትከውን ትኽእል እያ ተባሂሉ ምንባሩን ዝፍለጥ እዩ። ካብቲ እዋን ንድሓር ኣብ ኣተሓዛ ዳታ ሸለልትነት ክረአ ምጽንሑ ትካል ምክልኻል ዳታ ኖርዌይ ብቐጻሊ ክኸስስ ጸኒሑ ኣሎ። ኣብ ድሕነት ቴክኖሎጂ ኮምፒውተር ባይቶ ምምሕያሻት ክገብር ጸኒሑ ኣሎ። ይኹን እምበር እዚ ባይቶ ዝሰፍሐ ምምሕያሽ ንኽገብር ሓድሽ ዳይሬክተር የድልዮ እዩ ዝብል እምነት ብምሕዳረይ እየ መዝነተይ ብፍቓደይ ዘሓድግ ዘለኹ ክትብል ኣንዲያርሰን ኣብ ዝሃበቶ ጋዜጣዊ መግለጺ ሓቢራ ኣላ። እምበር ክቡራት ሰማዕትና ንሎሚ ረቡዕ 29 ሰነ ብሃርመኒ ሚድያ ዝተዳለዉ ሓፀርቲ ዜናታት ሃገራት ኖርዲክ በዚ ተፈጺሞም ኣለዉ። ስለ ምክትታልኩም ኣዚና ነመስግን። ሰላም።